ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ከተማ ዋድማዳኒ ብብሪጋደር ጀነራል መሐመድ ሐምዳን ደጓሎ ብዝምርሑ ዕጡቃት ተወርዋሪ ሓይሊ ድሕሪ ምትሓዛ ጀነራል ዓብደልፈታሕ አልቡርሃን ይቁጣዕ ዝሓለፈ ሰሙን ዕጡቃት ተወርዋሪ ሓይሊ 136 ኪሎ ሜትር ካብ ካርቱም ደቡባዊ ምብራቅ እትርከብ ከተማ ዋድማዳኒ ሃንደበታዊ መጥቃዕቲ ካይዶም ሰራዊት ሱዳን ድማ ነታ ከተማ ረሕሪሖማ ብምኻዶም ሙሉእ ብሙሉእ ኣብ ትሕቲ ቁፅፅር ቶም ዕጡቃት ኣትያ ከተማ ዋድማዳኒ ናይ ሕርሻ ማእከልን ምስ ደቡባዊ ክፋል ሱዳን እተራኸብ ስትራቴጂካዊ ከተማን ብምዃና ንሰራዊት ሱዳን ዓብ ክሳራ ኮይና ዘላ ነዚ ኣመልኪቱ ኣዛዚ ሰራዊት ሱዳንን ኣብ ቦምበር ቤት ምክሪ መሰጋገሪ መንግስትን ጀነራል ዓብደልፈታሕ አልቡርሃን ከተማ ዋድማዳኒ ዝተኸስረት ብሰንኪ ሸለልትነት ኣዘዚ ሰራዊት ከም ዝኾነ ገሊጹ ጀነራል አልቡርሃን ኣብ ስርሖም ሸለልትነት ዝረኣዩን ዘንብዑን ኣዘዚ ሰራዊት ተሓተቲ ምዃኖምን ግቡእ መቕፃዕቲ ክወሃቦም ምዃኑን ብቁጣዕ ገሊጹ 74 ሚእታዊት ከተማ ካርቱምን ዝበስሐ ምዕራባዊ ክፋል ተቆፃፂሮም ዘለው ሰራዊት ተወርዋሪ ሓይሊ ኣብ ኩናት ሱዳን ዝለዓለ ኢድ ሒዞም ኣለው ከተማ ፖርት ሱዳን ከም ግዝያዊ ዋና ከተማ ዝጥቀመላ ዘሎ ጀነራል አልቡርሃን ዝመርሖ ሰራዊት ኣብ ከባቢታ ከተማ ጥራይ ዝሓሸ ምንቅስቃስ ከም ዘለዎ ይግለጽ ኣሎ ኣብ መላእ ዓለም ብፍላይ ድማ ኣብ ምዕራባዊ ዓለም ዝርከቡ ኣመንቲ እምነት ክርስትና ትማሊ 25 ታሕሳስ በዓል ልደተ ክርስቶስ ከብዕሉን ከለው ኣብያተ ክርስቲያናት ከተማ ቤትልሄም ግን ናይ ሎሚ ዓመት ጽምብል ብምስራዝ ኣሕሊፈንኦ ኢየሱስ ክርስቶስ ተወልደላ ከተማ ቤትልሄም ናይ ሎሚ ዓመት በዓል ልደት ብዘይ ጽሕዲ ልደት መብራህትን ምትእኻብን ብቅዳሴ ጥራይ ክትሕልፎ ያወሲና ቤተ ክርስቲያን ልደት ክርስቶስ ማለት ቸርች ኦፍ ዘ ናቪቲ ኣብ ታሪኽ ንመጀመርታ ግዜ ብዘይ ዝኾነ ጽምብል ብቅዳሴ ጥራይ ይሕሊፋቶ ከተማ ቤትልሄም ነዚ ዝወሰነት 80 ኪሎ ሜትር ካብታ ከተማ ሪሒቁ ኣብ ዝርከብ ወሽመጥ ጋዛ ኣብ ዝካየድ ዘሎ ኩናት ልዕሊ 20,000 ፍልስጤማውያን ሰባት 8,000 ካብኣቶም ድማ ህፃናት ተቐቲሎም በምህላዎም እዩ ቤተ ክርስቲያን ቤትልሄም ኣብ ዘውፅኦ መግለፂ 8,000 ፍልስጤማውያን ህፃናት ብደብደባት እስራኤል ተቐቲሎምሉ ብዘለው እዋን በዓል ልደት ብውዑዕ መንፈስ ምብዓል ዘይሞራላዊ ከም ዝኾነ ገሊፀን ምስ በዓል ልደት ብዝተሓዝ ሃገረ ዩክሬን ቀዲማ በዓል ልደት ኣብ 7 ጥሪ ተብዕሎ ዝነበረት ካብ ሎሚ ዓመት ጀሚራ ኣብ 25 ታሕሳስ ከተብዕሎ ምዃና ኣፍሊጣ ዝበዝሑ ኣመንቲ ኦርቶዶክሳዊት ቤተ ክርስቲያን ዝኣምኑ ዜጋታት ዘለዋ ዩክሬን ምስ ካልኦት ኦርቶዶክሳውያን ቤተ ክርስቲያናት ኣብ 7 ጥርያ ልደት ተብዕል ነይራ ዩክሬን ብሩስያ ወራር ገጢምዋ ብዘሎ እዋን እቲ ሃገር ምስ ሩስያ ዘተሓሕዛ ኩሉ ነገራት ክትበትኮ ጸኒሓ ኦርቶዶክሳውያን ቤተ ክርስቲያናት ክልቲአን ሃገራት እውን ተሰሓሒበን ጸኒሐን በዚ ምኽንያት ዩክሬን ካብ ሩስያ መታና ጸቢቓ ክትርሕቕ በዓል ልደት ከይተረፈ መዓልቱ ቀይራትሉ ትርከብ ፈረንሳ ኣብ ኒጀር ዝርከብ ኤምባሲኣ ንዘይተፈልጠ ግዜ ክትዓጽቦ ከም ዝኾነት ኣፍሊጣ ፈረንሳ ኤምባሲኣ ክትዓጽው ዝተገደደት ዕልዋ ብምክያዱ ኣብ ስልጣን ዘሎ ወተሃደራዊ መሪሕነት ብዝገበረላ ቅየዳታትን ዕንቅፋታትን ተገዲዳ ከም ዝኾነት ገሊጻ ፈረንሳ ኣቀዲማ ኣብቲ ሃገር ዝነበሩ ወተሃደራታ ከተውፅኦም ብመሪሕነት ኒጀር ድሕሪ ዝተዋህባ ትእዛዝ ወተሃደራታ ክትስሕብን ከላ ኤምባሲ ምዕጻው ድማ መቐጸልቱ እዩ ዝሓለፈ ወርሒ ሓምለ ኣብ ኒጀር ወተሃደራዊ ዕልዋ መንግስቲ ድሕሪ ምክያዱ ኣብ መንጎ ዘን ክልተ ሃገራት ዝነበረ ዝምድና ክልሕልሕ ጸኒሕሎ ፈረንሳ ቀዲማ ኣብ ኒጀር ልዕሊ 1,500 ወተሃደራት ነይሮማ ኒጀር ግዝኣት ፈረንሳ ካብ ዝነበራ ሃገራት ኣፍሪቃ ሓንቲያ زخبركم سمعتنا زينا أبستفدتمولو راديو إيرنا ناتا دمسي إرتراويان